فيلمنا أم جمرة إذا قند جت أبهار السام مسعركو أب حنتن إيش شيء جزات خارم أو هاجر الليبانوس كاب سوريا زموت وسدتني تات كوينهم إندانا بورو ترينا إذا نعزب أقول عرك سام نبر كوينا أبز الساعات زجن مسام تفلا اليوم نسا قال سبعي تمرعة مو حدا جميرة تركب أنت خون سام جن تسفخي قرص حدا معلتي نفقرم زملا سلا معلتي إندا تمنية سئل أن دار أي نفسية أنا نعبره سام زعركون مناورتون بحن سبب حدا نايم فري دورو تكالي صرح نبورو إذا كل تعرخ دمو زمازي وحد بمخانو نمعلتي حنسا وي كل تجزيت راح يولعو نبورو إذا قبلكم كلهو كاب حترت مجبس تبجسه أب استفلا لي ورايات اندخدو حدا يوم بورصة يحنقت اتحدا خا مجبس سريقو أب تبورصة يقلبت نبره كم زندا جبرو كبدهم يملؤ نبورو هذا معلتي أب حدا نايسنة باب مرئيت زكاية دلو بوتا خيدهم تحابيهم آتيهم كم قدمهم مجبن دا سرقو حنت ماناجر تطرطرهم مو عدومات ديوم يكونوا نمرققات أبتناي عدومات ليستا أسماتهم نمرأي حيزاتهم تخيد عند حتتهم نيا قطامي أكايدي تتمرئيت سورايا متيا نتا ماناجر تزراربا نزا قطامي تتقيمهم دما شتتيلهم أشكعوها دحر زي أب كند زوتو سام أبو كل الكبل سورايا ترخبمو أسعيبا شمو تحتو كابتم عدومات كم زي كونه دما تجنزب زمت قالوا مغنيات مجب مخانو مس نجار دما سورايا أجايش كسب زخودو تنحمو مس كودو تسترف مجبتات كتوزدو تخيلي خابلوتو سام دنجيت أخذت التحوابرو مفتانا دسون كونت بلو انت خونا جن سام زسورقو مجبنتا زي كوينو بنات أزرخبو زيت عمو يمثل حسابا قبل فقدنيا ينبرن كابز تريت قيرمو مس حدا فلي زباله قد سنه طباب زقرب سنه طباباوي جفرين لاله اذا سنه طباباوي زقربو سرحات ازيم استراقون نمردهم قربا شجرتي عين سنه طباباوي سرحات نبرو بغنزباو درجه دما سرحاتو ازيم كبرات نبرو اذا قبلكم كلكم نفس وكف سرحو كله لعلم 1 مليون دولار يشطهم نبر كابو جفري بزعبا سام شغور مخانو كاب سوريا زمص سدتنيا مخانو كاب سوريا حبريتا يركب اسعيبو نزي شجرات سام تطقيمو نسابنا بحدا بار حيزو دحر مخاد كم زخبل نسام يحطو أقدم خمس نجاركم جفري فليز بلا سنة طباباوي سرح يزقر سلازي خا نسام بزعبا ناي سدتنياتاتن زلوهم شجراتن حدا طباباوي سرح نخقرب متى نسام بزعبا نفسو قعلولو يحطو سام كن بزعبا هلو كنتاتو اب كند معلال بزعبا تقاب رؤسو دي تتقفع عركو نبر ابير قعلولو جمره نسام مس بعل بيتا نا بيلجيوم كم زقعزتن نسو نعا نمركاب نا بيلجيوم كخيد كم زدلي نجفري يعلولو جفري ناي حنقول سلازخونه كبا زراربا سام معرخ ندي كرخبا هنطينات كم زلو استوعيلو بزي مغنيات كتقوملو يحسب كابز سام بوغنو زدليو مسغلصه نجفر نسخه خاباي انت خاتدل كبل يحطو غورح جفر دما حسيبك نغرك يلو تليفون قطر هيبو افانو كابو اتتريتي قيرمو سام مسعاركو نبر ابير بفيديو كول تراخيبهم يرينا اذا كلتا عندنا فقرم كملوسو زدليو يمسلو صبوت اني هدحر محلافو ابير قصيلا كم ترغاميت كوينا ختصرح سراح حمد لاي كم زلا كسب تركب جن مساو ايا خوينم اب غزا خوين كتسرح سراح مالت اونلاين بيزنس يسرحو كم زلو تنغرو سام زم السمع دمو تطوبلو مغنياتو خا ملو معالتي ابير مساو ايا اب غزا خوينم اب رئيس سرحم صبو ناي فقر غزي يستمعرو الله يلو سلاز حسبه نبر جينا كاب زلو سنباده خينا قحه سبايانا ابير زياد ماتيو سعما حرقانو كو خيوت مليسانتا فيديو كول اب غصو عصوت سام تكمسيلو غلته زحاله نفاس كوسد نبدغه وصه كابو زغبره غيرو نا بلجيم كاتو خم زلو يحسب حسابو كون كون تخوينو غن نحد سب كرخبو قدنت كونو اتسب كا جفري كابو طبقه ناي جفري بفيديو كول يرخو اتطبقه اسيبو نسام كمزي يبلو اذن هبكا وعل انت فريمكا قديتا قربتكا خشطلنا لك اتخالق قطعتات غن ابت ورقه تصحيفلكالو انبيبكا وسن بولو سام غن قرب سمعيتاو بمخا يزلو خمص زخل شجر كيستوعاله نتوعل فرمو كابو تتريتي غيرمو جفرين سامن تراخبو جفر دما سنه طباباو سرحو جمره اتزغرم جفري سرحو بزبلص ترغم نخلو نسام بحقو ناي شنغن زبال فيزا بعب وقطو نزيت فلطو اذا شنغن استبال عينت فيزا اب مبزحت ان اوروبا هاجرات بقليلو خئتو زخل عينت فيزا كوينو انت خونا غن نمركاو ازي اصقامي كابز بمقصال جفرنت وقاطو بهيوت زلو سنه طباب كبل سيمو اسعيبو باونلاين نت بهيوت دلو سنه طباباو سرحو كوعوا جمره اب كال تريت مسغرنا سامس باسبورتون شنغن فيزان ناو غزو تملس نزي زغبره جفر خوينو مغنياتو خاصام نعاركو ابير كرخبا زيكونه انتي داس جفرنت سنه طباباو سرحو كمريت اب كلن هاجرات اوروبا كزرو متان نبر نصباحيتو نغو سوريان سامن اب نفاريت كلون عزب منقدهم دما نابتا ناي سام ناي حلم هاجر ناب بلجيوم نبره دورو اب بلجيوم عليبهم هوتيل مسحازو سام ناي مجمريا سرحو ناب ابير مدواليو انت خونا بزح غزي دويلو كرخباي
ኣይከኣለን ድሕሪ ነዊሕ ምጽባይ ግን ብዓላም ሚሽኮርያ ደወለትሉ እንተኾነ ግን ገጻ ሓጉስታ ይትመስልን ነይራ ሰባያ ድማ መጾ ኣስዒቡ ንሱ ንሳም ኣሽሙር ብዝተመልኦ ኣዘራርባ ናይ ድራር ዕድመ የቕርበሉ እንተኾነ ሳምን ኣቢርን በይኖም ክዛረቡ ስለዘይገደፎም ሳም ተባሳጩ ነታ ደወል ይዓጽዋ ድሕሪ እዚ ንጽባሒቱ ናይ ስራሕ ግዜ ኣኺሉ ሳም ስእሊ ክውሰደሉ ናብ ስቱድዮ ይኸይድ ክዳውንቱ ኣውፂኡ ክሰኣል ነበሮ ሳም ግን ምስቲ ባህርያቱን ኣተዓባቢዩን ደስ ኣይበሎን እንተኾነ እንዳጉረምረመ መቸም ናይ ስእሊ ግዜኡ ወደአ ኣብ ዝቕጽል 2-3 መዓልታት ኣብ ሕቁኡ ዘሎ ናይ ውቃጦ ስነ ጥበባዊ ስራሕ ዓለም ሙሉእ ከዛርብ ጀመረ ብዙሕ ሰብ ነዚ ስእሊ ክርኢ ክፈስስ ጀመረ ዝተፈላለዩ ፖስተራት ድማ ኣብ ዝተፈላለዩ ኩርናዓት ናይታ ከተማ ተለጢፉ ረአየ ከምኡ እውን ከምቲ ጀፍሪ ዝበሎ ብሂወት ዘሎ ስነ ጥበባዊ ስራሕ ስለዝኾነ ኣብ ምርኢታት ንሰዓታት ኮፍ ክብል ተገደደ ካብ ኩሉ ዘጨንቆ ኸ ካብቲ ዘለዎ ክንቀሳቀስ ዘይምኽኣሉ እዩ ወላ ነቶም ተዓዘብቲ ክዛረብ ተተጠውዩ እቶም ማናጀራት ክጎንሕዎ ጀመሩ ሳም ድሕሪዚ እዛ ነብሲ ናቱ ከም ዘይኮነት ክሳብ ዝስምዖ ጭንቀት ፈጠረሉ ድሕሪዚ ሳም ይድቅስሞ እዛ ፊልም ብሕልሚ ኣቢላ መጀመርያ ናይ ሳም ህይወት ከመይ ይመስል ተርእየና ቅድሚ ናብ ስደት ምውጽኡ ናይ ሳም ህይወት ነዚ ዝስዕብ ይመስል ሳም በቲ ኣብ ሶርያ ዝነበረ ህይወት ተገዲዱ ኣብ ብዙሕ ገበናት ተዋፊሩ ኣብ ራቃ ዝበሃል ቤት ማእሰርቲ ብብዝሒ ይእሰር ነበረ እንተኾነ ኣዝዩ ዘፍቅረ ኣቢር ኣብ ጎኑ ስለ ዝነበረት ሽግር ኮይኑ ኣይረኣዮን ነበረ ሓደ መዓልቲ ብኣጋጣሚ ኣብ ኣውቶቡስ ይራኸቡሞ ንሓደ ብስድራ ቤት ዝመጻላ ሰብኣይ ክትረኽቦ ትኸይድ ከም ዘላ ትነግሮ ንባዕላ ንሳ ድሌት ከም ዘይብላን ንወለዳ ክትብል ተኣትዎ ከም ዘላን ትነግሮ ሳም ነዚ ምስ ሰምዐ እምበር ሕጂ ግዜ ኢሉ ኣብኡ ክትመርዓዎ ይሓታ እቶም ካልኦት ተሳፈርቲ እውን ዓጀብዎ ሕፅር ኢላ ቃል ኪዳን ዘይብላ ሃንደበታዊት መርዓ ኣሕሊፎም ንብለኩም እዚ ኩሉ ግን ንላግፂ ነይሩ ካብዚ ከም ልሙድ እንደገና ተኣሲሩ ንዕዘብ ምሕር ገበናት ምስ ፖለቲካ ተሓሒዞም ጸረ መንግስቲ ግብረ ሽበራዊ እዩ ኢሎም ብፍሉይ ኣብ ታርጌት ኣተውዎ እዚ ንሪኦ መርማሪ መርመራ እንዳካየደሉ ከሎ ጽግዕ ኢሉ ኪድ በዚ ፍኒስትራ ህደም በሎ ምክንያቱ ኸ ምስ ኣቦ ሳም ናይ ቀረባ ኣዕሩኽ ስለ ዝነበሩ እዩ ስለዚ ሳም ገበነኛ ከም ዘይኮነ ጽቡቕ ገይሩ ይፈልጥ ነበረ በይኑ ክከላኸለሉ ስለ ዘይክእል ግን ካሃድም ዕድል ሃቦ ቁሩብ እንተጸኒሑ ግን ብሕጊ ንማሕናቐቲ ክፍረድ ከም ዝኽእል ነገሮ ቀጺሉ ተመርማሪ ይወጻሉ ሞ ሳም በቲ ፍኒስትራ ኣቢሉ ሃደመ ቀጥታ ድማ ናብ ኣቢር ከደ ኣብቲ ሰዓት እቲ ንኣቢር ክምርዖ ብቤተሰብ ዝተዳለወላ ሰብኣይ ምስ ቤተሰቡ ናይ መርዓ መዓልቲ ዕለቶም ክቆርጹ ተኣኪቦም ነበሩ ኣቢር ማዕጾ ከፊታ ሳም ምስ ረኣየቶ ተጠምጢማ ድሕሪ ምስ ዓማ ሳም ቀጺሉ ኣብዛ ዓዱ ሶርያ ስሙ ብግብረ ሽበራዊ ተመዝጊቡ ከም ዘሎ እንተተታሒዙ ቅተል ምዃኑ ካብ ሃገር ንስደት ክወፅእ ምዃኑ ይነግራ በዚ ዝተጨነቐት ኣቢር ነዛ ሓድሽ ሰብኣያ ዝያድ ትጽውዖ ዝያድ ምስ ኤምባሲታት ጽቡቕ ርክብ ስለ ዘለዎ ሽሙ ካሕከኸሉ ተሓቶ ዝያድ እውን ኣስዒቡ ዝኾነ ገበን ከይገበረ ኣብ ከምዚ ዓይነት ኩነታት ክወድቕ ኣይክእልኒ ኢሉ ስለ ዝሓሰበ ክሕግዞም ፈቓደኛ ኣይኮነን ሳምን ትርፎ ካብ ሃገር ምውፃእ ካልእ ምርጫ ስለ ዘይነበሮ ንኣቢር ተፋኒዋ ኸደ ካብኡ ሓፍቲ ሳም ኣብ ዶም ናይ ሊባኖስ ኮላ ንዕዘብ ተፈቲሻ ዋላ ሓንቲ ስለ ዘይተረኸባ ሓሊፋ ናብ ሊባኖስ ኣተወት ካብኡ ሳም ካብቲ ተሓቢኢሉ ዝነበረ ወፀ ሓፍቱ ሓዋ ካብ ዝሞታ ብገዛ ኢዳ ኣስገረቶ ድሕሪዚ ኣብ ሊባኖስ ኢዱ ሂቡ ስደተኛ ኮይኑ ዘፍቅራ ቆልዓ ኣቢር እንደገና ዝራኸቡላ መዓልቲ እንዳናፈቐ ህይወቱ ክመርሕ ጀመረ ሕጂ ካብቲ ሕልሙ ከውፃኩም እሞ ናብዚ ዘለዎ ህልው ኩነታት ኣብ ቤልጅም ክመልሰኩም ሳም ካብ ድቃሱ ይበራበር ሞ ሃንደበት ማዕጾ ይኳሕኳሕ እቲ ሰብ ካብ ኣብ ቤልጅየም ዝርከብ ናይ ሶርያ ኤምባሲ ዝተላእኸ ነበረ ክሳብ ኣብዚ ምሳይ ተጸኒሕኩም እዛ ፊልም ፈቲኹም ኣለኹም ማለት እዩ ነዛ ቪድዮ ላይክ ሃበዋ ኣብ ዝቕጽል ቪድዮ ቀልጢፉ ክበጽሓኩም ድማ ሰብስክራይብ ዘይገበርኩም ተኸታተልትና ሰብስክራይብ ጌርኩም እታ ደወል ጠዊዕኩም ኦል ብምባል ናይ ዳህሰሳ ፊልም ቤተሰብ ክትኾኑ ብታሕትና ንሓተኩም ንስለ ትገብሩልና ሞራል ኣቐዲመ እንዳመስገንኩ ናብ ፊልመይ ክመልሰኩም እቲ ሰብኣይ ካብ ኤምባሲ ሶርያ ዝመጸ ኮይኑ መምጽኡ ድማ ንጀፍሪ ክኸሶ ነበረ ምክንያቱ ኸ ኣብ ልዕሊ ሓደ ሶርያዊ ዜጋ ምስ ስደት ተሓዘ ናይ ቪዛ ውቃጦ ስነ ጥበብ ኢሉ ብምቕራቡ ከምኡውን ብፖለቲካዊ ዓይኒ ንሃገረ ሶርያ ዘጽርፍ ስለ ዝኾነ ንጀፍሪ ክኸሶ ኢሉ ከም ዝመጸ ይነግሮ ሳም እንተኾነ ክተሓባበሮም ፈቓደኛ ኣይኮነን ምክንያቱ ብዘይገበሮ ገበን ከሲሶም ቀትልዎን ዝሓሰቡ መንግስቲ ተመሊሱ ሕጂ ክተሓባበሮም ኣይክእልን እዩ ንምሸቱ ወዳ ኣብ መላእ ኢንተርነት ተዘርጊሑ ብሚልዮናት ዝቁጸሩ ሰባት ንገንዘብ ኢሉ ነብሱ ሸይጡ ኢሎም ክጸርፍዎ ዝረኣየት ወላዲቱ ትድውለሉ ንሱ እውን ብግድኡ ኩሉ ሰብ ዝጸርፎን ዘዋርዶን ዘሎ ተረፍቅኖም እዩ ኣብ ሓጢር ግዜ እዚ ኩሉ ሃብቲ ስለ ዘኻዕበትኩ እዮም እንዳበለ ገለ ኣድዩ እንተተረዳእቱ ኸረዳእ ፈተነ ድሕሪ ዝወጊሑ ብንግሁ ወፂኡ ናብቲ ኣቢር ሰደደትሉ ናይ ገዛ ኣድራሻ ምርሐ ንሳ ድማ ብደገ ጸኒሓ ክተኣተው ኣፍ ደገ ገዛ ተራኸቡሞ ክልቲኦም ፈዚዞም ክጠማመቱ ጀመሩ ቀጺሉ ሳም መምጽኡ ክነግራ ከሎ ብዙሕ ብዕምቀት ከይከደ ብናይ ስነ ጥበባዊ ስራሓት የመጽእ ክብል ሓስዩ ነገራ ካብዚ ተሓቂፎም ናብ ፎቶም እንዳውጽኡ ከለው ሰብኣይ ኣቢር ዝያድ ተሓቢኡ ይርዮም ድሕሪ ብዙሕ ዕላል ሳም ምስኡ ክትኸይድ ከም ዘይትኽእል ክርዳእ ፈተነ እንተኾነ ኣብ ዝኾነ ሰዓት ኣለኹልክ ደውልለይ ክብል ተማሕጺኑ ተፋኒዋ ኸደ ንጽባሒቱ ዝያድ ኣብቲ ናይ ስነ ጥበባዊ ምርኢት ዝካየደሉ ንኣቢር ሒዝዋ ይኽሰት ሳም ከም ዝሓሰባ እውን ይነግራ ብዙሕ ከይጸንሐ ሳም ስርሑ ክሰርሕ ናብ ቦትኡ ይዲብ ኣቢር እውን ረኣየቶ ስምዒታታ ተሓዋዊስዋ እውን ተገሪማ ክትዕዘቦ ጀመረት ዝያድ ተረፍ ሕርቃኑ ኣብ ከምዚ ኩነታት ንሳም ክጸርፎ ወሰነ ሳም እውን ኣይተጻወረን ኣብ ማእከል ኣዳራሽ ባእሲ ኸፈቱ ምስ ፈላለይዎም ዝያድ ሕርቃኑ ምቁጽጻር ካብ ምስኣን ዝተላዕለ ንሓደ ኣዝዩ ክቡር ስእሊ ሃሪሞ ቀደዶ ነዚ ተግባራቱ ድማ ብማእሰርቲ ኸፈሎ እቲ ናይ
ናይ ቀድም ጠበቃ ጀፍሪ ድማ ንሳም ካብቲ ነገር አጋላገሉ ንምሸቱ አቢር ናብቲ ሳም ዘለዎ ሆቴል ትመጽሞ ብዛዕባ ዝወዓልዎ ክዕልሉ ጀመሩ ጽንሕ ኢሉ ካብ ዝያድ ቴሌፎን ይድወላሞ ፍልይላ ተዕልሎ አቢር ናብ ሳም በዚ ምሸት ዝመጻትሉ ምክንያት ዝያድ አፈራሪሑ ከድክ ከም ዘይከሰን ንግበሪ አምን ይሉ ሰዲድዋ ነይሩ እዚ ሁሉ ሳም ተሓቢኡ ሰምዓ ነበረ ቀጽሉ ሳም ኣብዚ ሰዓት ኣነ ነፍሰይ ኮ ክጣበቕ ይክእልኒ ክኾሶን ከይኮሶን ጀፍሪ ይዝምልከቶ በላ እንዳነበዕት ምስለመነቶ ግን ሳም ንጽባሒቱ ናብ መሳርሕቱ ኸይዱ ናይ ዝያድ ክሶም ከልዕሉ ይነግሮም እንተዘይ ኮይኑ ግን ምሶም ናይ ሶርያ ኤምባሲ ተሓባቢሩ ንጀፍሪ ክኾሶም ምዃኑ ይሕብሮ ከምዚ ብምግባር ድማ ንስለ አቢር ክብል ንዝያድ ካብ እስር ቤት አውጽኦ ካብዚ ብምቕጻል ሳም ካብዚ ንኔው ተንቀሳቐሲ ኣርት ክኸውን ስለ ዘይደሊ ካብ በዓል ጀፍሪ ንምህዳም ኣዴ ሓሚማ ክሪኣ ክኸይድ ብምባል ኣመኽንዩ ክሃድም ፈተነ ሶርያ ግን ስለ ዝፈለጠቶ ሕቶ ኣይተቐበለቶን ድሕሪ ናብ ካልእ ምርኢት ከይዱ እንከሎ ጀፍሪ ሳም ኣብቲ ውቃጡ ዘሎ ፈጸጋ ከም ዝወፀ ይርኢ እሞ ብፍጥነት ናብ ሕክምና ሒዝዎ ይኸይድ ውዕለቶ ወዲዩ ኣማስያ አቢር ንሳም ትድውለሉ እሞ ከመይ ከም ዘሎ ተሓቶ ሳም ግን ክልቲኦም እንዳተፋቀሩ ግን ከዓ ተፈላለዮም ክነብሩ ስለ ዘይክእሉ ንሳም ምስ ሓዲኦም ክትኸውን ኢሉ ብምሕሳብ ሳም ሓሲዩ ምስ ኣስራሒቱ ሶርያ ፍቅራዊ ህይወት ከም ጀመሩ ነጊሩ ዓጸዋ ድሕሪዚ ምስ ኣብ ሶርያ ዝነብሩ ቤተሰቡ ተዳዊሉ ገንዘብ ሰዲድሎም ሓፍቱ ድማ ምስ ሰብኣያ ሓድሽ ንግዲ ጀሚራ ኮታ ህይወቶም ተስተኻኺሉ ተሓጊሶም ይዕልልዎ ነበሩ እቲ ደወል ብቪድዮ ኮል ስለ ዝነበረ ኣጋጣሚ ኣዲኡ ክልቲአን እጋራ ተቆሪጻ ይርያ ምክንያቱ ኸኣ ምስቲ ኣብ ሶርያ ዝነበረ ውግእ መንደቕ ፈሪሱ ኣብ እግራ ስለ ዝወደቐ ነበረ ሳም ብውሽጦ ኣዝዩ ሕማቕ ተሰምዖ እዚ ናይ ዲኡ ኩነታት ነዊሕ ግዜ ዝጸንሐ ብምዃኑ ሳብ ኣብ ዝደወለላ ኩሉ ግዜ ንምንታይ ብዛዕባ ዘይሓተትኩ ዘይፈለጥኩ እንዳበለ ነብሱ ክወቅስ ጀመረ ከይዱ እውን ክሪኣ ተሃንጠየ ንጽባሒቱ ንጎሳም ናብዞም ንሪኦም ክልተ ሰብ ጸጋ ከም ዝተሸጠ ይፈልጥ ዝተመንሉ ዋጋ ኸኣ 10 ሚልዮን ዩሮ ነበረ ካብኡ እዚ ጋዜጠኛ ምስትንፋሱ ደሎ ሰብ ስነ ጥበብ ኢልኩም ብኸመይ መገዲ ክሸጥዎ ኢኹም ኢሉ ንሶርያ ይሓታ ንሳ እውን ኣስዒባ እዚ ስነ ጥበብ ቅድሚ ምስርሑ ዝተሓሰበሉን ፍቓድ ናይቲ ሰብ እውን ኣብ ግምት ዘእተወ ኢላ ትምልሰሉ እዚ ኩሉ ግን ሓሶት እዩ ነይሩ ንሶም ዝሓሰብዎ ናብ ስዊዘርላንድ ክወስድዎ እሞ ናይ ቋንቋ ሃጓፋት ተጠቂሞም ኣሽኪዖም ከም ዝፍርም ገይሮም ክሸጥዎ እዩ ነይሩ ዕላሞም እዛ ፊልም ካብኡ ድሕሪ 9 ወርሒ ኢላ ተንጥረና እሞ ሳም ኣብ ጨረታ ወሪዱ ሰብ ጸጋ ዋጋ ከውፅሉ ጀመሩ ካብኡ ግን ሳም ተንዘይ ዓበያ መጽኦ እሞ ንኹሎም ናይ ጸርፊ መዓት ከውርደሎም ጀመረ ቀጺሉ ካብ ጅቡኡ ኤርፎን የውጽእ እሞ ቦምብ መሲልዎም ምህዳም ጀመሩ ኣብዚ ሰዓት ሳም ርእሱ ከይሰሓተ ይተርፍን ተነኽኒኹ ብተግባራቱ ክስሐቕ ጀመረ ድሕሪ ዝብርግጽ ናብ እስር ቤት እተዎ ካብዚ ንላዕሊ ሳም ናይ ሰብ ንብረት ኮይኑ ቅጽል ኣይደሊን እዩ መረሮ ጠበቃ ጀፍሪ ድማ ስርሑ ንክሰርሕ መጸ ንኸውጽኦ ማለት እዩ ሳም እንተኾነ ናይ ምውጻእ ድሌት ኣይነበሮን ኣይደልን ይኽብል መለሰሉ ጸኒሑ አቢር ምስ ጠበቃ ከም ዝመጸት ምስ ፈለጠ ግን ክዘራረቡ ሓራይ በሎ ካብኡ አቢር ከም ተርጓሚት ኮይና ረዳዳእቱ አልጊባ ድማ ምስ ሰብኣያ ዝያድ ከም ዝተፈላለዩ ትነግሮ ሳላ አቢር ሳም ናብ ርእሱ ተመሊሱ ተሰማሚዑ ኣብ ዝቕጽል መዓልቲ ናብ ቤት ፍርዲ ቀረቡ እቲ ጠበቃ ብዋሓስ ከውጽኦ እንዳተጣበቀሉ ኸሎ እቲ ፈራዲ ንኹሎም ዘሰንብድ ነገር ተዛረበ ንሱኻ ናይ ሳም ቪዛ ወዲቑ መዓልቲ ስለ ዘሕለፈ ናብ ሃገሩ ሶርያ ዲፖርት ክግበር ከም ዝኾነ ይነግሮም ኣብኡ ድማ ውሳነኡ ኣጽደቐ ጋዜጠኛታት ንሳም ናብ ሃገርካ ዲፖርት ክትግበር ብምዃንካ እንታይ ስምዓካ ኣሎ ኢሎም ይሓጥዎ እንተኾነ ሳም ብናይ ኣዲኡ ኩነታት ክምለስ እውን ይደሊ ስለ ዝነበረ ኣብ ርእሲ ብዙሕ ሚልዮናት ዶላር ስለ ዘለዎ ብሕጉስ መንፈስ ክምለስ ድሉ ነበረ ድሕሪ ቁርብ ሰሙናት ሶርያ ላፕቶፓ ከፊታ ቪድዮ ትዕዘብ ነበረት እቲ ቪድዮ ሳም ብዕጡቃት ግብረ ሽበራውያን ናይ ሶርያ እንዳተቐተለ ዘርኢ ተንቀሳቐሲ ቪድዮ ነበረ ቀቲሎሞ ጥራሕ ደይኮነ ነቲ ኣብ ሕቁኡ ዝነበረ ውቃጦ ነቲ ቆርበቱ ቀሊጦም ኣብ ጸሊም ዕዳጋ ሸጥዎ እቲ ቆርበት ድማ 00 ናብ ቤልጅየም ኣተወ ኣብ ምውዳእ እዛ ፊልም ጀፍሪ ምስ ሰራሕተኛታቱ ነቲ ውቃጦ ናይ ሳም ቆርበት ኣብ ሓደ ስነ ጥበባዊ መሸጣ ዝካየደሉ ቦታ ክሰቕልዎ ንዕዘብ ዓጆኹም ከዓ ይሰንብዱ ሳም ኣይሞተን የግዳስ ምስታ ዘፍቅረ አቢር ኣብ ዓዶም ሓድሽ ህይወት ጀሚሮም ይርከቡ ነቲ ቆርበት ከዓ ጀፍሪ ምስ ሳም ተሰማሚዖም 3D ፕሪንት ብዝተባሃለ ቴክኖሎጂ ተጠቂሞም ነቲ ውቃጦ ናይ ብሓቂ ኣምሰልዎ እቲ ናይ ሓሶት ሞት ናይ ሳም ዘድለየሉ ምኽንያት ድማ እቲ ስነ ጥበባዊ ስራሕ ብዝበለጸ ክቡር ዋጋ ንኸውፅእ ንኽገብሮ ዝፈጠርዎ ናይ ሓሶት ዜና እዩ ኣብ መጨረሻ እምበር ፊልምና ተርእየና ሳምን አቢርን ሕጉስ ሓድሽ ህይወት ጀሚሮም እንዳረኣየትና ትውዳእ ፈቲኹማ ክትኾኑ ተስፋ ይገብር ከምዚ ዓይነት መሳጢ ፊልምታት ንምርካብ ሳብስክራይብ ብምግባር እታ ደወል ብምጥዋእ ክትከታተሉኒ ይዕድመኩም ብኻልእ ቪድዮ ክሳብ ንራኸብ ሰሰናዩ